ከመይ ትቕንዩ ተኸታተልቲ ናይ ኬብሮን ፒክቸርስ ማለት እዩ። እምበኣር ከምቲ ኣብ ዝሓለፈ ግዜ ከመይ ጌርና ሼፕስ ከም ንሰርሕ ወይ ስእልታት ከመይ ጌርና ሼፕስ ከም ነእቱ ኣርእየኩም ነይረ ዝሓለፈ ቪድዮ። እዚ ከዓኒ ናቱ መቐፀልታ ፓርት 2 ኮይኑ ከመይ ጌርና እዛ ትሪእዋ ዘለኹም ሼፕስ ንሰርሕ ማለት እዩ። ወይ ኣብዛ ቅርፂ እዚኣ፣ ንኣብነት ኣብዛ ቅርፂ እዚኣ ሲ ከመይ ጌርና ስእሊ ነእቱ ከርእየኩም ማለት እዩ። ስለዚ ምናልባት ንእግረ መገደይ ክሕብረኩም ዝፈትዎ ነገር እንታይ እዩ? ሰምታይምስ ከምዚ ትራንስፓረንት ዘይኮነ ስእሊ ክንረክብ ንኽእል ኢና። ሃውኤቨር እዚ እውን ትራንስፓረንት ይኮነ፣ ባዕለይ ትራንስፓረንት ገይረ፣ which እቲ ባክግራውንድ ሪሙቭ ገይረዮ። ብሓፈሽኡ ከመይ ጌርና እዚ ባክግራውንድ ከመይ ጌርና ንኣልዮ ሪሙቭ ንገብሮ ከርእየኩም እየ። ስለዚ ንክልቲአን ከኣልየን እየ። ንዓ ከኣልያ፣ ነዛ ትሪእዋ ዘለኹም ጓል ከዓኒ ከኣልያ ማለት እዩ። ስለዚ ካብ ዜሮ ክንጅምር ኢና ማለት እዩ። ኦኬ። ኦኬ። ባክግራውንድ ጥራይ ኣላትና፣ ካልእ ወላ ሓደ የብልናን ማለት እዩ። ከም ትሪእዎ ዘለኹም እዛ ባክግራውንድ ኣላትና። ምናልባት ገሊኹም ከመይ ጌርና እቲ ባክግራውንድ ንገብሮ ገለ ገለ ዝብል ሓሳብ ከይህልወኩም፣ ነታ ባክግራውንድ እውን ክንኣልያ ኢና። ስለዚ እዚ ባክግራውንድ እዚ እትሪእዎ ዘለኹም ወላ ሓደ የለን። ፋይል የብሉን፣ ገለ የብሉን፣ ትራንስፓረንት እዩ። ሕጂ ነዛ ባክግራውንድ ዝመረፅናያ ባክግራውንድ ከመይ ጌርና ክሳይ ንገብራ ናብዚ ከርእየኩም። ኣብዚ ፒክሰል ትሪእዋ ዘለኹም ኒው ፊል ሌየር ትብል ዘላ፣ ኒው ፊል ሌየር፣ ኣብዚ ምስ ኣተና እንታይ ንብላ? ፊል ሌየር ማለት እዩ። ኒው ፊል ሌየር ንብላ ማለት እዩ። ካልእ ሕብሪ እዚ ሂብና ኣሎ፣ ቅይሮ። እዚ ሕብሪ እዚ እንድሕር ስፐሲፊክ ደሊኹም ምናልባት ደስ ትብላትኩም ማለት እዩ። ኣብዚ ንህለትኩም E4A100 ትብል ዘላ ትሪእዋ ኣለኹም ኣብዚኣ። ነዚኣ ከምዛ ዘላታ ፃሕፏ፣ E4 ኣብቲ ናትኩም ናይ ከለር ማለት እዩ። ፃሕፏ እዚኣ ትሪእዋ ዘለኹም ማለት እዩ። እንታይ ኢለኩም ነይረ? E4A100 ትብል ዘላ እዚኣ ፃሕፏ ማለት እዩ። ኦኬ፣ ስለዚ እንታይ ክንገብር ኢና ሕጂ እምበኣር፣ ናይተን ክልተ ስእልታት እንታይ ክንገብር ኢና? ኦፕን ክንገብር ኢና ወይ ኣፕሎድ፣ ኢምፖርት ክንገብር ኢና ክልቲአን እተን ስእልታት ሞዴል ናህናን ከምኡ ከዓ እዛ ስእሊ እዚኣ ማለት እዩ። ሓንቲ ካልኣይታ ሞዴል ክንደልያ ኢና። ስለዛ ሞዴልና ኣብዚ ኣላትና፣ ኮንትሮል ብምፅቃጥ ሰሌክት ንገብራ ክልቲአን። ስለዚ ክልቲአን ኣብዚ ክመፃና እየን ማለት እዩ። ኦኬ፣ እታ ሞዴል፣ ሶሪ፣ እታ ሞዴል ደሓን፣ እንታይ ክንገብር ኢና? ኣምፂና ኣለና እዛ ሞዴል። ኦኬ፣ ስለዚ እንታይ ክንገብር ኢና? ከም ትሪእዎ ዘለኹም፣ እቲ ባክግራውንድ ናታ ብዙሕ የድልየናን እዩ። ምክንያቱ ብዘይ ባክግራውንድ ስለ ዝኾነ እቲ ዘርእየኩም ማለት እዩ። ኦኬ፣ ነዚ ይመስል ማለት እዩ። ስለዚ እንታይ ክንገብር ኢና? ነዛ ሞዴል እቲ ባክግራውንድ ክንኣልዮ ኢና። ከምኡ ከዓ ነዛ ካልእ ስእሊ ናትና ነዛ ሼፕ ማለት እዩ፣ እቲ ባክግራውንድ ክንኣልዮ ኢና። ኦኬ፣ ስለዚ ናብዛ ባክግራውንድ ክንምለስ ኢና። ቀዲምና እንታይ ክንገብር ኢና ግን? ከምዚ፣ ሶሪ፣ ከይነገርኩም ዝሓለፍኩ ኣብዚ ስለ ዘሎ እዩ። እዛ ትሪእዋ ዘለኹም ሌየር ትሪእዋ ኣለኹም፣ ምሽ ኣብዚ ኒው ትብል ዘላ እዚኣ ሞድ፣ ኣብዛ ኒው ሜክ ሹር ግበሩ ኒው ከም ዘላ፣ ከምኡ እዛ ካረንት ሌየር ትብል ዘላ ሪእዋ፣ ከምኡ ቶለራንስ ኣብዚ 20% ኣለና፣ ካልእ እዘን ትሪእዎ ዘለኹም ኮንቴጅስ ዝብል ኣብዚ ኸ ኣንቲላይስ ዝብል ካብዚ ንህለና፣ እዚአን ክልቲአን ኣብዚኣ ትሪእዎ ኣንቲላይስ ዝብል፣ ኣብዚኣ ሓንቲ ኣላ፣ ኣብዚኣ ኮንቴጅስ ዝብል፣ እዚአን 20%፣ እዚአን ሜክ ሹር ቲክ ከም ዝኾና ክልቲአን፣ እዚ ኩሉ ከምዛ ዘለዋ ከይቀየርና ብኣን ክንከይድ ኢና በዛ ሰቲንግ ማለት እዩ። ስለዚ እንታይ ክንገብር ኢና? ኮንትሮል ዳውን ብየማን ሳይድ ዘሎ ማለት እዩ። ኮንትሮል ዳውን ብምፅቃጥ ንኩሉ እንታይ ክንገብሮ ኢና? ሰሌክት ክንገብሮ ኢና። ኮማንድ D፣ ዲሰሌክት ገይረ ኣለኹ። ኮንትሮል D ፀቒጠ ዲሰሌክት ገይረ ኣለኹ። ሰሌክት ክገብር ተኮይነ እንታይ ክገብር ኣለኒ? እንታይ ክገብር ኣለኒ ኢለኩም? ኮንትሮል ዳውን። ኣበይ ኣለዋ እዘን ክልተ፣ እዘን ኮንትሮል ዳውን ዝብላ? ክልቲአን ብየማን ሳይድ እየን ዘለዋ። ብየማን ሳይድ ናይዛ ክሊክ እንገብረላ ኢድና፣ ኣብታ ክሊክ እንገብረላ ናይ ማውዝ፣ ኣብዚ ናይ ማውዝ ኣይኮንኩ ዝብል ዘለኹ፣ እንታይ ደኣ ኣብቲ ኪቦርድና ኮንትሮል ዳውን ብየማን ሳይድ ናይ ኪቦርድና እዩ ዘሎ። ሽዑ ንዐን ፀቒጠ ኣብዚ ክሊክ እንድሕር ገይረ ሰሌክት ክኸውን እዩ ኩሉ ማለት እዩ። ኦኬ፣ ጽቡቕ። ስለዚ እንታይ ክንገብር ኢና ማለት እዩ? እቲ ባክግራውንድ እንታይ ክንብሎ ኢና ሽዑ? ደሊት ወይ ባክስፔስ፣ ደሊት ወይ ባክስፔስ እንድሕር ጸቒጥና እቲ ባክግራውንድ እንታይ ኮይኑ ኣሎ? እቲ ጻዕዳ ባክግራውንድ ዝነበረ ተኣልዩ ኣሎ ማለት እዩ። ሽዑ እንታይ ክንገብር ኢና? ኮንትሮል D፣ ኮንትሮል ሆልድ ግብራ ኢልና ቀዳመይቲ ብጸጋም ዘላ ኮንትሮል ሆልድ ንገብራ። Then D፣ ኪ D ወይ ኣልፋቤት D ድሕሪ ጸቒጥና ዲሰሌክት ኮይኑ ኣሎ ማለት እዩ። ኦኬ፣ ጽቡቕ። ስለዚ ናበይ ክንምለስ ኢና? ሕጂ በይና ጸኒሕና? ኣብዛ ሼፕ ኢና ጸኒሕና። ሕጂ ናብታ ቀንዲ ባክግራውንድ ክንምለስ ኢና፣ ናብዛ ጓል፣ ናብዛ ሞዴል ማለት እዩ። ኦኬ፣ ስለዚ ሌዲ ወላ ንበል፣ ዋትኤቨር ሽም ንሃባ። ኦኬ፣ ሕጂ ነዚኣ እንታይ ኢና ክንገብራ? ሰሌክት ክንገብራ ስለ ዘለና፣ እዚ ባክግራውንድ ሪሙቭ ክንገብሮ ስለ ዘለና እንታይ ክንገብር ኢና? ነዛ ጓል ሰሌክት ክንገብራ ኢና። ኦኬ፣ ስለዚ ብዝተኻእለኒ መገዲ እቲ ሰባት ከመይ ጌርኩም፣ ሶሪ፣ ገለገለ ሰባት እዚ ሰሌክት ከመይ ጌርኩም ከም ትገብርዎ ዝኸብደኩም ሰባት ኣሎ። ምናልባት እንድሕር ምናልባት ናይ በይኑ ካልእ ቱቶሪያል እንድሕር ዘድልየኩም እንድሕር ኮይኑ let me know። ኣነ ብዝተኻእለኒ መጠን ክቕልጥፍ ክፍትን እየ ማለት እዩ። ስለዚ እዚ ቁሩብ ኣብዚኣ እቱ ከብላ እየ። እቲ ሌላ እቲ ጨፍጨፍ ጨጉራ ብዙሕ፣ እዚ ከማን ብዙሕ ኣየድልየንን እዩ። ብዙሕ ኣየድልን እዩ። ስለዚ እንታይ ክንገብር ኢና ሕጂ ግን? ሪፋይን ክንብላ ኢና። ኣብዚኣ ትሪኦ ዘለኹም ሪፋይን ክንብላ ኢና። ስለዚ ሪፋይን ክንብል ከለና እንታይ እዩ? እተን ንደልየን ፓርት ናይ እታ ጓል ክንእትወን ኢና። እቲ ክኣቱ ዘለዎ ንብሎ ማለት እዩ። ኣብዚ ኣሎ፣ እዚ ፓርት እዚ ክኣቱ ኣለዎ። ከምኡ ከዓ ኣብዚ ናይ ማዕጥቋኣ ናይ ቁልፊ ክስታይ ንግበረሉ ኣብዚኣ እዚአን ክነእትወን ኣፕላይ ንብል ሽዑ ማለት እዩ። ስለዚ ከም ትሪእዎ ዘለኹም ኤቭሪቲንግ ሰሌክትድ ኮይኑ ኣሎ። ሕጂ እንታይ ኢና ኣብታ ሌዲ ዘላ ኣብኣ ሰሌክት ምስ ገበርና እንታይ ክንብላ ኢና? ማስክ ሌየር ክንብላ ኢና። ስለዚ ማስክ ሌየር ምስ ገበርና እታ ጓል ሰሌክት ኮይና ኣላ፣ which is ወፂኡ ኣሎ እቲ ባክግራውንድ ማለት እዩ። እዚኣ እንድሕር ኣጥፊእያ እዚ ክህበና እዩ ማለት እዩ፣ ከም ትሪእዎ ዘለኹም። ኦኬ፣ ስለዚ የስ፣ እዚ ዝገብሮ ዘለኹ ስራሕ ጀስት ከርእየኩም ስለ ዘለኒ፣ ቀልጢፈ ጀስት ጽሩይ ኣይጽረኽዎን ኣለኹ። ዝበዝሐ ፓርት እንድሕር ሪኢኹሞ ኣብዚታት ቁርብቲ ሕብሪ ተሪፉ ኣሎ፣ ኣብዚ ገለ መለ። ብዛዕባ እዚ ካልእ መዓልቲ ቀስ ኢለ ከርእየኩም። ንሕጂ ንሱ ይኮነ ዘድልየና። ስለዚ ከመይ ጌርና እታ ሼፕ ነውፅኣ እዩ። እታ ሼፕ ዓንቶ ዝረኣኹም ከመይ ጌርና ንዓ ክስታይ ክንገብራ ኢና። ንዓ እያ እታ ቀንዲ እታ ፐርፐዝ ማለት እዩ። ስለዚ ናበይ ከይድና መሊስና፣ እቲ ባክግራውንድ መሊስና፣ ዲሰሌክት ገይረ ነይረ። ሕጂ እቲ ባክግራውንድ ሰሌክት ገይረ ኣለኹ። ስለዚ ግን ጫፍ ጫፉ እንታይ ኮይኑ ኣሎ ትሪእዎ ኣለኹም ምሽ? ሰሌክት ኮይኑ ኣሎ። ስለዚ ከምታ ናይ ኣንትሮይድ ኮንትሮል D ብምጽቃጥ ዲሰሌክት ንገብሮ ማለት እዩ። ጽቡቕ። ሕጂ እንታይ ኢና ክንገብር? ነዛ ላዕሊ ዘላ ሌየር እንታይ ክንገብራ ኢና? እንታይ ክንብላ ኢና? መርጅ ቪዚብል ክንብላ ኢና። ስለዚ እዚኣ ሂባትና ኣላ፣ ካልእ ከምኣ ጓል ኣንስተይቲ ሂባትና ኣላ። እዚኣ ኣይተድልየናን እያ። በቃ ኣብዚኣ ኢና ንሰርሕ። ኣብዛ ላዕሊ ትሪእዋ ዘለኹም ሌዲ 2 ንበላ። ሶ ኦኬ። ስለዚ እታ ዓንተወይ ዝሰራሕናያ ባክግራውንድ ዝኣለናያ ሼፕ እዚኣ ንሪኣ ኣለና ምሽ? ንዓ እንታይ ክንብላ? ኮንትሮል C ኢልና ናብዛ ጓል ዘላታ ቦታ ክነምፅኣ ኢና ማለት እዩ። ኮንትሮል V። ሕጂ እቲ ሰምታይምስ ከምዚ ክፀንሕ ይኽእል እዩ። ኣብቲ ሓደ ሰሌክት ክኸውን ይኽእል እዩ። ነዚ ሼፕ ሕጂ ዝገበርኮ ሜቢ ኣብታ ናይ ጓል ሰሌክት ክኸውን ይኽእል ወይ ኣብ ባክግራውንድ ሰሌክት ክኸውን ይኽእል እዩ። ሶ እቲ ዘድልየና ዘሎ እቲ ሼፕ እንታይ ሪሳይዝ ንምግባር ስለ ዝኾነ ናብዛ ባክግራውንድ ብምጽቃጥ እዛ ሼፕ እንታይ ክንገብራ ኢና ማለት እዩ? ሪሳይዝ ክንገብራ ኢና። ሪሳይዝ ጌርና ኣለና ከም ትሪእዎ ዘለኹም። ኦኬ፣ እሞ እታ ጓል ብድሕሪ ተኸልኪላ ስለ ዘላስ እዚ ሳይዝ ኣይንሪኦን ኣለና ገለ ክትብሉ ትኽእሉ ኢኹም። እንታይ ክንገብር ኢና? ኦፓሲቲ ናይዛ ዘእትናዮ ሕጂ ሼፕ ክንቅንሶ ኢና ብዝተኻለና፣ ምኽንያቱ ጽቡቕ ክረኣየኩም ስለ ዘለዎ ማለት እዩ። ካልእ ምናልባት እንድሕር ዝገብሮ ዘለኹ ይቐልጥፈኩም እንድሕር ኣሎ፣ ክስታይ ግበሩ፣ ኣብቲ ኮመንት ጸሓፉለይ ኢኹም፣ ይቐልጥፈና ኣሎ በሉኒ ኢኹም። ካልእ መዓልቲ ብዝተኻለኒ ቀስ እንዳበልኩ በብሓደ ከርእየኩም ክፍትን እየ፣ ግዜ ወሲደ ማለት እዩ። ኦኬ፣ ሕጂ ከም ትሪእዎ ዘለኹም እቲ ባክግራውንድ ኦፓሲቲ ቀኒስናሉ ኣለና። ትሪእዎ ኣለኹም ናብ ድሌትኩም ድሌት የንቀሳቕሶ ኣለኹ። ኩሉ ክንሪኦ ስለ ዘለና፣ ክንሕልዎ ስለ ዘለና፣ ሕጂ ነታ ጓል፣ ነታ ሞዴል ማለት ነዛ ጓል፣ ነዛ ሞዴል ማለት ቁሩብ እንተዕበናያ ኣይጽላእን እዩ። ምናልባት እስከ ደሓን ነንእሳ፣ ምናልባት ኣብ ካልእ ክስታይ ከይትገብረና፣ ካብቲ ማእኸል ላይን ከይትወፅእ እሞ መዓስ ከም ንዕብያ ከርእየኩም ደሓን። ሕጂ እንታይ ንግበር? ኣብታ ባክግራውንድ ከይድና፣ ባክግራውንድ ይኮንትን እዚኣ እንታይ ንበላ? ሼፕ ንበላ ደሓን። ሼፕ ንበላ። ሕራይ? ኦኬ፣ ፅቡቕ። ሕጂ እዛ ሼፕ እንታይ ኢና ንደሊ ዘለና? ከነንእሳ ኣለና፣ ግድን ከነንእሳ ኣለና። ምስ ኣንኣስናያ ቁሩብ እንተወሰኽናሉ፣ I think so፣ ስለ ትረአ እታ ጓል ፀገም ኣይኮነን። ኦኬ፣ ፅቡቕ። ኦኬ። ምናልባት ሰለ ክውስኸላ። ኦኬ። ኦኬ። ሕጂ ከም ዘርእየኩም ዘለኹ እታ ሼፕ ፅቡቕ ክስታይ ትሒዘ ኣለኹ፣ ቅርፂ ትሒዘ ኣለኹ ማለት እታ ጓል ኩሉ ኣብኡ ከም ትኣቱ ገይረ ኣለኹ ማለት እዩ። ሕጂ እንታይ ዘድልየና ዘሎ ንሕና ሕጂ? ከመይ ጌራ እታ ጓል ናብዛ ሼፕ እዚኣ ትኣቱ? ኦኬ፣ ፅቡቕ። እምበኣር እንታይ ክንገብር ኢና? ነዛ ትሪእዋ ዘለኹም ነዛ ሼፕ እንታይ ክንገብራ ኢና? ሰሌክት ክንገብራ ኢና። ከመይ ጌርና ሰሌክት ክንገብራ? ኮንትሮል ዳውን ፀቒጥና፣ ዓንተወይ ከምኡ ብለኩም ነይረ። ኮንትሮል ዳውን ፀቒጥና ነዚኣ እቲ ባክግራውንድ ክንኣልዮ ከለና ክሊክ ንግበር ኣብዚኣ ብለኩም ነይረ። ሕጂ ግን ኢንስተድ ኣብዚኣ ኢና፣ ኣብዛ ሼፕ ትብል ዘላ ኮንትሮል ዳውን ምስ ፀቐጥና ነዛ ሼፕ እንታይ ክንገብራ ኢና? ክንፀቕጣ ኢና። ሽዑ ሰሌክት ክትኸውን እያ። ከምዛ ትሪእዋ ዘለኹም DE ሰሌክት ክገብራ እየ። ካልኣይ ግዜ ኮንትሮል ዳውን። ኮንትሮል ዳውን ኣበይ ኣለዋ ኢለኩም ነይረ? ኩሉ ግዜ ራይት ኣለዋ። ኣብ ራይት ሳይድ ናይቲ ኪቦርድ እየን ዘለዋ። ኣብ ታሕቲ ኮይነን ክልቲአን ኣበይ ኣለዋ? ኮንትሮል ማለት ሕጂ CTRL ፅሑፍ ኣለዋ። ዳውን ከዓኒ PODN ዝብል ኣለዋ፣ which is ዳውን ማለት እዩ። ካልእ which is ብቅርፂ ክሕብረኩም እየ። ሼፕስ ናይ ሼፕ ናይ ኣሮው ምልክት ኣለወን። ሓንቲ ንየማን ኣላ፣ ሓንቲ ንፀጋም ሓበሬታ ትህብ ኣላ፣ ሓንቲ ንላዕሊ፣ ሓንቲ ዳውን ሓበሬታ ኣለወን፣ ኣርባዕተ እየን። ስለዚ እታ ዳውን ትብል ዘላ፣ እታ ንታሕቲ ዘላ ንዓይና ንፀቅጥ። ስለዚ ኮንትሮል ቅድም ንፀቅጥ፣ ዳውን ንፀቅጥ፣ ብድሕሪኡ እዚኣ ክሊክ ጥራይ ንገብር። ኣብዚኣ፣ ኣብዛ ሼፕ ዘይኮነ፣ ኣብዚ ሼፕ ዝብል ፅሑፍ ዘሎ በዚ ዘይኮነስ ኣብዛ ማእኸል እዚኣ ኣብኣ ብምፅቃጥ ንዓ እንታይ ንገብራ ማለት እዩ? ነታ ሼፕ ሰሌክት ንገብራ ማለት እዩ። ፅቡቕ። ሕጂ እንታይ ክንገብር ኢና? ነታ ፀላም ሼፕ፣ እታ ውሽጢ ዘላ ሕብሪ ፀላም ኣይተድልየናን እያ። እንታይ ተድልየና? እቲ ሰሌክት ኮይኑ ዘሎ ጫፍ ጫፍ ትሪእዎ ዘለኹም ንሱ ጥራይ ዘድልየና። ኦኬ፣ ከመይ ጌርና ንዑ ነምፅኦ? እንታይ ክንገብር ኢና እምበኣር? ባክ ስፔስ ወይ ዴሊት ክንፀቅጥ ኢና። ባክ ስፔስ ወይ ዴሊት ክንፀቅጥ ኢና። ስለዚ እንታይ ኮይኑ ኣሎ? እቲ ፀሊም ሕብሪ ተኣልዩ ኣሎ ማለት እዩ። ሃዌቨር እዛ ሼፕ እዚኣ ሕጂ ኣይተድልየናን እያ። እንታይ ክንገብር ንኽእል ኢና? ንዓኻ መሊስና ባክ ስፔስ ብምፅቃጥ ወይ እንታይ ክንገብር ንኽእል ኢና? ነዛ ጓል ከምዛ ንሪኣ ዘለና ኣብዛ ሰሌክት ንገብር ኣብዛ ጓል ማለት እዩ። እንታይ ንገብር? እንታይ ንገብር? ኣብዛ ጓል ሰሌክት ንገብር። ሽዑ ናበይ ክንከይድ ኢና? ናብዛ ማስክ ሌየር ክንብላ ኢና። ስለዚ እታ ጓል ኣበይ ኣትያ ኣላ ሕጂ? ናብቲ ማስክ ኣትያ ኣላ ማለት እዩ። ናብቲ ንደልዮ ማስክ ኣትያ ኣላ ማለት እዩ። ኦኬ፣ እቲ ዝተረፈ ኣካላታ ከመይ ጌርና ሪቪልድ ንገብሮ ወይ ከም ዝረአ ንገብሮ? ፅቡቕ። ሕጂ ኣብዚ እንድሕር ፀቒጥና፣ እዚ ክነግረኩም እየ ብዛዕባ እዚ ናይ ሌየር። ኣብዚኣ እንድሕር ፀቒጥና፣ ዳውን ብሬክ እንተጌርናዮ፣ እዚ ብሬክ ዳውን እንድሕር ጌርናዮ፣ እታ ሌየር ኣብዚ ኣላ፣ እታ ማስክ ኣብዚ ኣላ፣ ኣብዚ ታሕቲ ዘላ፣ እታ ማስክ ኣብዚ ታሕቲ ኣላ። እንድሕር ከም ኮላፕስ ጌርናዮ ከዓኒ፣ እታ ማስክ ኣብዚ ላዕሊ ኣላ፣ ብጎኒ ናይታ ሌየር ኣላ ማለት እዩ፣ ናብታ ስእሊ ማለት እዩ። ሕጂ it doesn't matter ኣብ ታሕቲ ሃልያ፣ በዛ ሃልያ ዝመፅእ ለውጢ የለን፣ ኩሉ ሕደ። ሃዌቨር ሰሌክት ክንገብር ከለና ኣብዛ ጓል ኣይኮነን ሰሌክት ክኸውን ዘሎ። ኩሉ ግዜ ማስክ ክንሰርሕ ከለና ወይ ነቲ ጠፊኡ ዘሎ ሪቪል ክንገብሮ ከለና ኩሉ ግዜ ኣብቲ ማስክ እዩ ዘሎ። ስለዚ ኣብዛ ማስክ ብምፅቃጥ ከምዚ እንድሕር ፀኒሑ ኣብዛ ማስክ ረእይወን ኣብዚኣ ድያ ኣብዚኣ ክንፈልጠን ክንክእል ኣለና። ኣበይ ከም ዘላ እቲኣ ነታ ማስክ ኢና ሰሌክት ክንገብራ ዘለና። ድሕሪ ናብ ፀቂጥያ ሌዲ 2 ዝብል ፅሑፍ መፀኒ ኣሎ፣ which is ሓበሬታ ኣብ ሌዲ 2 ኣለካ ብለኒ ኣሎ። ኣነ ደል ዘለኹ ኣብ ማስክ ክህሉ እየ ደል ዘለኹ። ስለዚ ነታ ማስክ ምስ ፀቐጥኳ ከም ተፀቐጠ ብጫፍ ጫፉ እንታይ ትርእይዎ ኣለኹም መሲልኩም? ዝኾነ ሰሌክት ከም ዝኾነ፣ ዝኾነ ቀይሕ ዓይነት ሕብሪ ኣለዎ። ኦኬ፣ ሕጂ እንታይ ንገብር ኢና? እዚኣ ሕብሪ ኩሉ ግዜ እንታይ ክትኸውን ኣለዋ? ፃዕዳ። ኣብዚ ክትፀንሕ ትኽእል እያ፣ ኣብዚ ኣብ ዝኾነ ብዝኾነ ፀላም ወይ ገለ መላ ክትፀንሕ እያ፣ ፃዕዳ ኢና ንጥቀም ኩሉ ግዜ ሪቪልድ ንምግበር ማለት እዩ። ካልእ ናብዚ ፔንት ብራሽ ዝብል ኣለና። ኣብዚ ፔንት ብራሽ ክንከይድ ኢና ማለት እዩ። ቅድሚ እዚ ኩሉ ምግባርና ሕጂ እዚ ኦልሬዲ እንታይ ኮይኑ ትሪእዎ ኣለኹም? ሰሌክት ኮይኑ ኣሎ እቲ ስእሊ። ንሕና እቲ ስእሊ ሰሌክት ኮይኑ ዘሎ ኣየድልየናን፣ which is ከስርሐና ስለ ዘይክእል። ሰሌክት ኮይኑ ዘሎ ሬዎ ፍቱነ ወላ ሓንቲ ኣይህበንን እዩ፣ ዝገብሮስ ወላ ሓደ የለን። ምክንያቱ ኦልሬዲ ኣብቲ ሰሌክት ኮይኑ ዘሎ ጥራሕ ክሰርሕ ዘለካ ኢላ ክስታይ ገይራትና፣ ሊሚቴሽን ሂባትን ኣላ፣ which is ሊሚትድ ኮይኑ ኣለኹ ማለት እዩ። እሱ ይኮነ ዘድልየኒ ዘሎ። ኣነ ግን እታ ጓል ርእሳ ክረአ ዝደሊ ዘለኹ። ስለዚ እንታይ ገብር ኣለኒ? ኮንትሮል D፣ which is ዲሰሌክት ገይረ ኣለኹ። ስለዚ እቲ ትሪእዎ ኣለኹም፣ ከይፀቐጥኩ ትሪእዎ ኣለኹም፣ እንታይ ይገብር ኣለኹ? ረእይዎ ኣብኡ ከለኹም። ስለዚ ነቲ ሪቪል ክገብሮ ደልየ ዘለኹ ሪቪል ዝገብሮ ማለት እዩ። እንዲያ ጌርና ነታ ጓል ሪቪል ንገብራ ማለት እዩ። እዚ ሕጂ ኣበይ ዘሎ ትበልኩምኒ? ኣብቲ ማስክ እዩ ዘሎ። እዚ ማስክ እንድሕር ኣጥፊአዮ፣ ረእይዎ፣ ትሪእዎ ኣለኹም፣ ወላ ሓደ የለን። እታ ማስክ ወሲደ ነይረ፣ ንሪኦ ኣለና። There you go። ሕጂ እምበኣር እንታይ ክንገብር ኢና? ኩሉ ግዜ እዚ ማስክ ምስታ ሼፕ ናህና እንታይ ክንገብር ኢና? ኩሉ ግዜ ኣብ ሓደ ግሩፕ ክንገብረና ኣለና። ኣብ ግሩፕ ጌርና ኢና ኣለና። ስለምንታይ ኣብ ግሩፕ ገይረ እየን? ክንቀሳቀሶ ክጥዕመኒ ስለ ዘለኹ። ኦኬ፣ እምበኣር ከምዚ ክንሪኦ ዝፀናሕና፣ እቲ ዝነበረና ቪድዮ ማለት እዩ፣ ነዚ ይመስል ማለት እዩ። ካልእ ንቅድሚ ምኻደይ ንእግረ መገደይ ክሕብረኩም ዝፈቱ፣ ዝበዛሕኩም ተኸታተልቲ ናይዚ ቻነል ዳርጋ 99% ዋላ እንተበልኩ ዘጋነንኩ ኣይመስለንን፣ ዳርጋ ሳብስክራይብ ከይገበርኩም ትርእዩ። ስለዚ ፕሊስ ነዚ ቻነል ንምሕያል ማለት እዩ ወይ ንምብርታዕ ማለት እዩ፣ ፕሊስ ሳብስክራይብ ክትገብሩ ብትሕትና ይሓተኩም። ስለዚ እቶም ነዚ ቪድዮ ካብ ብዙሕ ግዜ እትከታተልዎ ወይ ቤተሰብ ናይዚ ክስታይ ከዓኒ ብጣዕሚ ከመስግነኩም ይፈቱ ማለት እዩ። እምበኣር በዚ ቪድዮ ሕጉሳት እንድሕር ኮይንኩም ሳብስክራይብ፣ ሼር፣ ኮመንት ምፅሓፍ ኣይትግደፉ ኢኹም። የቐንየለይ። እምበኣር ምሳኹም ዝፀናሕኩ ኣሮን ዘመደ። Have a nice one.